ሰላም ኣሕዋት፣ ኣብዛ ክላስ እምበኣር ኣብዛ ናይ ሎሚ ክላስ ኣብ ናይ ድሕራ ናብታ ክላስ መፂና ኣብዛ ናይ እሽ፣ ኦ፣ ኣብዚ ነለትኩም። ኦኬ፣ እዛ ዘለናያ ክላስ እምበኣር እዛ ናይ HAELF ኢና። እዛ ናይ ላሎንግ ናይ ፍሬንች ሎንግ ማለት እዩ። ኣብኣ ክሊክ ምስ ገበርና ኢና ናብዚ ንመፅእ ዘለና። ፈኸመ ንበሎ ኣብዚ ኣየድልየናን እዩ። ድሕራ ርኢናዮ ንዓና ዝምልከታና እምበኣር እዚአን ኣለዋና። ተቐዳሚቲ፣ ካልኣይቲ፣ ሳልሰይቲ፣ እታ ሓንቲ ተሪፋና ኣላ። ናብኣ ኮይን ድሕራ ተመሊስና። ናይ ሎማዓንቲ ቮካብላርና እዛ ቀዳመይቲ ዘላ እያ። እዛ ቀዳመይቲ ክንሪኣ ኢና። እዘን ናይ ሎማዓንቲ ቮካብላርና እምበኣር ከም መጀመርታ እዛ ቀዳመይቲ ወሲድና ኣለና። 10 ቮካብላሪ ኣለዋና። ነፍሲ ወከፈን ከዓ ብመንፅር ሙሉእ ሓሳባት ኣለና። ሕጂ እምበኣር ሎማዓንቲ እንታይ እስከ ንስኹም ብሓባር ክንሪኦ ኢና። ንስኹም ግን ከምቲ ብመጀመርታ ኣብታ ዝረኣኹማ ክላስ፣ ኣብታ ናይ ሌላ ናይ ኪዝሌት ክንዲ ዝረኣናያ ብመንፅር ብሰለስቲኡ መልክዕ ርኢናያ ነርና። ብመንፅር ካርት ክትምሃርዎ ፈትኑ። ኣፕኾንድ ምምሃር ማለት እዩ። እሱ እውን ካብ ብካልእ መንፅር እዩ። ሰሌክሽን እንዳገበርኩም ትሩ ፎልስ ሕቶታት ኣሎ። ኣሶሴ ኣሎ። ኣሶሴ ከዓ ምዝማድ ማለት እዩ። ካርት እውን ንባዕሉ ምዝማድ እዩ። ቾይዝ ኣሎ፣ ምዝማድ ኣሎ። እንደገና ቴስት ሓንሳብ ይኣኽለና እያ፣ ተረዲእና እዩ። ፅቡቅ ገይረ ሸምዲደ ኣለኹ 20 ቮካብላሪ እንድሕር ምሰልኩም ቴስት ትብሉ። ቴስት ከዓኒ ንኩሉ ጠቓሊሉ ብመንፅር ምምራፅ፣ ምዝማድ፣ ብመንፅር ሰሌክሽን ወይ ድማ ኣፕኾን ዝብል ዘሎ፣ ወይ ከምኡውን ትሩ ፎልስ ሕቶታት ገይሩ 20 ክሓተና እዩ። ውፅኢትና ከዓ ነግረና እዩ ማለት እዩ። ንሕና ንሱ ኣይኮነን ዕላማና ሎሚ፣ ሌላ ኣይኮነን። ናብተን ቮካብላሪ ሓፈሻዊ ትዕዝብቲ ክንወስድ ከመይ ጌርና ንጥቀመን ማለት እዩ። ኣብ ነፍሲ ወከፈ እንታይ ኣሎ? ህላውነት ናለትኩም ተቐዳመይቲ ቮካብላሪ ኤትኽ ትብል ኣላ። ህላውነት ማለት ኤትኽ ማለት እዩ። እቲ ብኢድ የማን ደሎ እቲ ፍሬንቺ፣ ብኢድ ጸጋም ደሎ ከዓ ትግርኛ ምዃኑ ምንጋር ኣየድልየን እዩ። ኦኬ፣ እንድሕር ደኣ ደሊናዮ ፋቮራይት ናህና እንድሕር ሓንቲ ካብ ኩለን ተዳራብሸና ኣብ ነፍሲ ወከፍ ቃል እንድሕር ደኣ ኣለያ ፋቮራይት ንበላ። ፋቮራይት ምስ በልናዮ ብጫ ትኸውን ኣላ። ሽዑ ተመሊስና ኣብኣ ክንበጽሕ ኮለና ንጥንቀቕ ማለት እዩ። ኣብቲ ሕቶታት ማለት እዩ። ኣብቲ ሕቶታት ፋቮራይት ምስ በልናዮ ደጋጊሙ ንዓ ክሓተና እዩ። ክነድምፅ እውን ንኽእል ኢና። የድምፀልና ኣሎ ብፍሬንች ከመይ ፕሮናውንስ ኣሲኹም ትኸውን ማለት እዩ። ኤትኽ። ምናልባት ኣነ ብዛ ቪድዮ የድምፆ ኣለኹ፣ እንድሕር ደኣ በይንኹም ከለኹም እታ ድምፂ ክትሰምዕዋ ትደልኹም ከመይ ፕሮናውንስ ኣሲኹም ትኸውን ክሊክ ትገብሩ። የድምፀልና። እንድሕር ደኣ ደሊኹም ኣብዚ ባይ ዘ ወይ ክትቅይርዎ ኣይትኽእሉን ኢኹም። ኣብቲ ናትኩም እንድሕር ደኣ ብኻልእ መልክዕ ኦርጋናይዝ ክትገብርዎ ደሊኹም ኣብቲ ናትኩም ኤስፓስ ኣለኩም ኣብዚ ላዕሊ ሪኢኹም እንተሊኹም ሊስት ክረይ ኣብዚ ሊስት እንድሕር ደኣ መፂኹም እተን ሊስት ኣብዚ እቲ ናይዛ ክላስ ሊስት ኣሎ። እንድሕር ደሊኹም ግን ንስኹም ናይ ገዛ ርእስኹም ሊስት ኦርጋናይዝ ክትገብርዎ ትኽእሉ ኢኹም። ማለት እቲ ብመንፅር ክላስ ዝተዋሃበኩም ዕዮ ሲ ብናይ ገዛ ርእስኹም ኦርጋናይዝ ምናልባት እተን ዘኸብዳኹም ነቲ ዝኸኣልኩሞ ተኣልይዎን ነተን ዝኸብዳኹም ግን ባዕልኹም ኦርጋናይዝ ክትገብርዎ ትኽእሉ ኢኹም። ብምኡ መንፅር እዩ እዚ ኤዲት እናሃለትኩም ኣብዚ ኣብ ነፍሲ ወከፍ ክገብር እዩ። ሰሌክሽን ክገብረኒ ነተን ዝኸኣልኩመን ኣብ ላዕሊ ክገብረኒ፣ ነተን ዘይተማሃርኩመን ከዓ ፓዛንኮ ዝብል ዘሎ ኣብ ታሕቲ ክገብረኒ። ኦኬ፣ ናብ ቮካብላሪና መምፅኤና ክንኣቱ። ህላውነት ኤትኽ ማለት እዩ ኢልና። ህላውነት ኣብ ሙሉእ ሓሳባት ምስ ኣእተናዮ እምበኣር ኣብዚ ክንደይ ዕድመ ጌርካ? 15 ዓመት ገይረ ኣለኹ። ንሱ ከዓ ብፍሬንች ዋላ Quel âge as-tu? J'ai 15 ans። ድሕር ክነድምፆ ደሊና ክሊክ ንገብር። ኦኬ፣ ኣብዚ እታ ህላውነት ትብል ዘላ ቮካብላሪ ብኸመይ መልክዕ ኢና ንጥቀመላ እንድሕር ደኣ ኢልኩምኒ፣ እታ ኤትኽ እየ ክንመሃራ ደሊኹ። ቨርቢ ኤትኽን ኣቭዋኽን ኣብ ፍሬንች እተን ኣገደስቲ እየን። ሕጂ እታ ሓንቲ ብትግርኛ ዝረኸብክዋ ቃል ንዓ ትመስል ከዓኒ ህላውነት እዩ። ኤትኽ ንህላውነትና ክገልጽ ትኽእል እዩ። Quel âge as-tu? ክንደይ ዕድሜኻ እንድሕር ኢልካ ዝገበርካዮ ህላውነት ክገልጽ ስለ ዝደለየ እዩ። ክንደይ ዕድመ ከም ዝገበርካ። ብኸምኡ መንፅር እውን ኣብ ሙሉእ ሓሳባት ኣበየናይ ኣገልግሎት ንጥቀም ከም ዘለና ንኽርዳእና ምእንቲ ነፍሲ ወከፍ ቃል ብርግፅ ዘይክትመስል ትኽእል እያ። ካልእ ወይ ተመሳሳሊ ትርጉም ክንረኽበላ ንኽእል ኢና። ግን ብመንፅር ኣበየናይ ኣገልግሎት ንጥቀመሉ ኤትኽ ንኣብነት ወይ ድማ ህላውነት ኣብ ሙሉእ ሓሳባት ኣለኩም ኣብ ነፍሲ ወከፍ ማለት እዩ። ምህላው፣ ህላውነት ኣብዚ ነለምሽ ኣቫኽ ከዓኒ፣ ህላውነት ገዛ ርእስና ማለት ኣነ ኣብዚ ኣለኹ፣ ኣነ ናብዚ ይኸይድ ኣለኹ፣ ንሱ እቲ ህላውነት ናይ ገዛ ርእስና እዩ። ምህላው ከዓኒ ኦብጀክት ክህልወና ክእል እዩ። ሓፍቲ ኣላትኒ እንድሕር ኢለ፣ እቲ ንዓይ ደለኒ ኣነ ኣለኹ፣ እቲ ህላውነተይ፣ እቲ ንዓይ ደለኒ፣ ንዓይ ዝምልከቱኒ ነገራት እውን ኦብጀክት፣ ንሱ ከዓ ኣቫኽ ንብሎ ምህላው ማለት እዩ። ሓፍቲ ኣላቶም፣ ንሱ ብፈረንጂ ከዓኒ ils ont une sœur። ድሕር ክነድምፀ ደሊና ዋላ ንሶም ወይ ንሳተን ሓፍቲ ኣላቶም። ምክንያቱ እንታይ እስኪ ሓፍቲ ኣላቶም ጥራይ እንድሕር ኢልና ብነወዳት እዩ ዝምልከት። ሓፍቲ ኣላተን ክንብል ንብል ንኽእል ኢና። ምዃን ማለት ከዓኒ፣ ምዃን ከምዚ ሕጂ ንኣብነት ቆልዓ ነይሩ ይዓቢ፣ ዓቢ ኮይኑ ንብል ንኽእል ኢና። ብኡ መንፅር እዩ devenir ክንብሎ ብፍሬንች። ሕጂ ንኣብነት ኣብዚ እንታይ ይብለና ኣሎ? ንሳ ኣብ ኣገልግሎት ክትውዕል ከላ ነርሲን ክኸውን ይደሊ እየ። ነርሲን ማለት infirmière፣ j'aimerais devenir infirmière። Genre j'aimerais devenir infirmière ክብል ከለኹ ነርሲን ክኸውን ይደሊ ኣለኹ። ነርሲን ተሓጋጋዚ ናይ ሓኪም ማለት እዩ። ከምኡ ክትከውን ትደሊ ኣላ። እቲ ምዃን ኣብ ተግባር ክንሪኦ ስለ ዝደለኹ እየ። J'aimerais devenir። እንድሕር ደኣ ሓንሳብ ነርሲን ኮይና ከዓኒ፣ እንድሕር ደኣ ኣነ ሓንሳብ ነርሲን ኮይነ ከዓ ንኣብነት ንበሎ je deviens ነርሲን et cetera። እቲ devenir ኣብ ሙሉእ ሓሳባት ክነእትዎ ስለ ዝደለኹ እየ። Et cetera። ኦኬ፣ እታ ራብዐይቲ ከዓኒ ምኻድ። ምኻድ ከዓኒ ብኸመይ መልክዕ? By the way ምኻድ ካብ aller ንኣብነት verbe aller ካብ ምኻድ ንላዕሊ ካልእ ንዕኡ ዝመስል ቃል ብትግርኛ ክንረኽበሉ ንኽእል ኣይብልን እየ። ንኣብነት ኣብዚ እንታይ ኣብነት ኣለና? Je vais à l'école፣ ናብ ቤት ትምህርቲ ይኸይድ። Rester ኣለና። Rester ምጽናሕ ማለት እዩ። ምጽናሕ ብኸመይ ማለት እዩ? ንኣብነት ኣብ ከመይ ኣገልግሎት ንጥቀመሉ ኣለና? ኣብ ገዛ ጸኒሐ። Je suis resté à la maison ማለት፣ ኦኬ፣ ጸኒሐ እታ ርግጽ ምጽናሕ፣ እታ ርግጽ ንዓኣ ትመስል ቃል ኣይትመስለንን፣ ግን ኣበየናይ ኣገልግሎት ከም ንጥቀመላ ክርዳና ምእንቲ። Rester ማለት ኣብ ሓደ ቦታ ጠጠው እንድሕር ዳ ኢልና፣ ኣብ ሓደ ቦታስ ኮነ ኢልና ጠጠው ተኢልና፣ ንኣብነት ኣብ ገዛ ጽንሓኒ ክብሎ ይኽእል እየ ንሓደ ሰብ። Attends-moi፣ reste à la maison። Reste-moi፣ reste à la maison እንድሕር ዳ ኢለዮ፣ ኣብ ገዛ ጽናሕ ይብሎ ኣለኹ ማለት እዩ። ብተዘዋዋርስ ምጽናሕ እያ ክትከውን ትኽእል rester። እቲ ኣበየናይ ወግዕኒ ወይ ድማ ኣበየናይ ኩነታት ንጥቀመላ ግን ንሪኣ ኣለና። ኣብዚ ንኣብነት je suis resté à la maison፣ ኣብ ገዛ ጸኒሐ ማለት እዩ። ብኡ መንጽር ኢና ክንርድኦ። Faire ማለት ከዓኒ ዝኾነ ምትግባር ማለት እዩ። ምትግባር ንኣብነት ዕዮ ገዛ ሰሪሕካ እንድሕር ዳ ኢልካ tu fais tes devoirs። Faire ማለት ምትግባር ማለት እዩ። ዝኾነ ነገር ክንዓዩ ከለና ምዕያይ ማለት እዩ። Écrit ማለት ከዓኒ ምጽሓፍ ማለት እዩ። Écrit ማለት ኣነ ይቕልጥፍ ኣለኹ፣ ንስኹም ግን ኣብ ነፍሲ ወከፍ እቲ ድምጺ ደጊምኩም ክትሰምዕዎ ትኽእሉ ኢኹም። Il écrit un mot ብለና ኣሎ። ሓደ ቃል ይጽሕፍ። ምጽሓፍ ማለት écrire ማለት ምጽሓፍ ማለት እዩ። Écrire ማለት ምጽሓፍ ማለት እዩ፣ ይቕሬታ። ንሱ ከዓ ብምሉእ ሓሳባት ክንሪኦ ከለና ሓደ ቃል ይጽሕፍ ኣሎ። ምግላጽ décrire፣ ንኣብነት ዝረኣኻዮ ነገር ክትገልጽ ትኽእል፣ ቅብኣ ክትገልጽ ትኽእል፣ ወይ ድማ ንሓደ ወዲ ሰብ ከመይ ምዃኑ ትገልጾ፣ ቀይሕ እዩ፣ ጸሊም እዩ፣ et cetera እናበልና ማለት እዩ። Décrire ርኢናዮ። Les élèves décrivent une image፣ ተምሃሮ፣ እቶም ተምሃሮ ማለት እዩ፣ ስእሊ ይገልጹ ኣለዉ። Boire ማለት ምስታይ ማለት እዩ። እዚኣ እታ መበል ታሽዐይቲ ቨርብና እዩ። ኣብ ነፍሲ ወከፍ ቁጽሪ ኣለኩም። እቲ ብትሕቲኡ ዘሎ ቁጽሪ የብሉን፣ ምኽንያቱ ሙሉእ ሓሳባት ምስኡ ዝኸይድ ሙሉእ ሓሳባት ስለ ዝኾነ። Boire ማለት ከዓ ምስታይ ማለት እዩ። ማይ ትሰቲ ኣላ። Il boit de l'eau። ዋላ ንሳ ማይ ትሰቲ ኣላ። ምጽዋት ማለት ከዓ jouer ማለት እዩ ብፍሬንች። ደጊምኩም ትሰምዕዎ ትኽእሉ ኢኹም። ኩዕሾ ንጻወት ኣለና። ኣሃ፣ ኦኬ፣ እዚኣ እስከ እንታይ እያ? ጎዲላታ ኣላ። ይቕሬታ። ጊታር እያ ክትከውን ዘለዋ። ታር ዘይኮነ፣ ጊ ጎዲላታ ኣላ። ይጋጥም እዩ። ጊታር ወይ ድማ ኩዕሾ ንጻወት ኣለና። Nous jouons au foot de la guitare። ካብ ክልቲአን ሓደን፣ እታ ብዘላ ስላሽ ካብ ክልቲአን ሓደን ማለት እዩ። ወይ ኩዕሾ ጻወት ኣለዉ ወይ ድማ ጊታር። እቲ ንዓና ዘገድሰና እቲ jouer እዩ። ከመይ ጌርና ኮንጁጌት ንገብሮ ከዓኒ፣ ኣብቲ ናይ መጀመርታ ክላስ ንነፍሲ ወከፍ ቃል ዘይኮነስ ሓደ ብሓደ ዝተወሰኑ ቃላት ከመይ ጌርና ኮንጁጌት ንገብሮም ርኢና ነርና። ብኡ መንጽር ከዓ ነዚ ዘለዉ ንቕድም ኣጽንዕዎም እንታይ ምዃኖም፣ ንኣብነት jouer ምጽዋት ምዃኑ ኣጽንዕዎ። ቀጺልኩም ከዓኒ jouer ኣብ ሓሙሽተ ሙሉእ ሓሳባት ከተምጽኦም ፈትኑ። እንታይ ማለት እየ? ሓደ jouer ሲ፣ ኣነ ይጻወት ኣለኹ፣ ንስኻ ትጻወት ኣለኻ፣ ንስኺ ትጻወት ኣለኻ፣ ንሕና ንጻወት ኣለና፣ ንሳቶም ይጻወቱ ኣለዉ። እዚ ኣብ ፍሬንች ኣገዳሲ እዩ። ብሓሙሽተ ክንዲ ስም ኮንጁጌት ክንገብሮም ክንክእል ኣለና፣ ዋላ እውን ክነድምጾም ክንክእል ኣለና። ኣብዚ ሕጂ ከይበዝሓና ኢለ ሓንቲ እታ ቃል ሓንቲ ሙሉእ ሓሳባት እየ፣ ሓንቲ እታ ቃል ሓንቲ ሙሉእ ሓሳባት እየ ምጽእ ዘለኹ። ድሕር ዳ ሸምዲድኩሞም ግን፣ እቲ ክላስ ባዕሉ ኦርጋናይዝ ስለ ዘለዎ፣ ብመንጽር ናይቲ ክላስ ኦርጋናይዝ ዝገበሮ ብኡ መልክዕ ክትከዱ ኢኹም። ነፍሲ ወከፍ ነዚአን ምስ ሸምደድኩመን ናብ ካልእ ፕሮፖዝ ክገብረኩም እዩ። በቲ መንጽር እቲ ክላስ ፕሮፖዝ ዝገበረኩም ከዓ ክትቅጽሉ እዮም ማለት እዩ። ናይ ሎማዓንቲ ክላስና ነዚ ይመስል። እቶም መጀመርታ ዝተዋሃብናዮም ቮካብለሪ ክነጽንዖም ዘለና 20 ቮካብለሪ እዮም። ንዖም ሓንሳብ ምስ ኣጽናዕናዮም ነዚ ዝረኣናዮ ማለት እዩ። ቴስት ግበሩ። እቲ ቴስት ዘምጻልኩም ውጤት ርኢኹም ከዓ፣ ውጽኢት ርኢኹም ከዓኒ ድሕር ደኣ ካብ ክልተ ንላዕሊ ተጋጊኹም፣ ንኣብነት 20 ኣለዋ፣ ካብ 18 ንታሕቲ እንድሕር ኣምጺኹም ደጊምኩም ኣጽንዕዎን ቴስት ከዓ ድገሙ ማለት እዩ። ኦኬ፣ ኣብዚ ኣኽለና ናይ ሎማዓንቲ ክላስ።